ሰዓት 9 ምሸት ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 24 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት እፍልም። ሎሚ ብዝተገብረ መርመራታት 24 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸውዓተ ድማ ተፋንዮም። ኣመሓዳሪ ዞባ ማእከል ንሓደስቲ ኣመሓደርቲ ከባብን ኣነባበርቲ ዓድን ኣማእዛኒ መምርሒ ስራሕ ሂቦም። ምምሕዳር ዞባ ዓንሰባ ንዝያዳ ውጽኢታዊ ስራሕ ውህደት ኩሎም ኣካላት ክሕይል ጸዊዑ። ፈረንሳ ናብ ዩክሬን ዓርሞሸሽ መርከብ ውግእ ከም ዝለኣኸት ተገሊጹ። ኣብ ናይጄርያ ብመስመር ነዳዲ ብዘጋጥም ሓደጋ ባርዕ ንዋታዊ ክሳራ ወሪዱ። ዝምድና ሩስያን ቻይናን ኣብ ዝበረኸ ደረጅኡ በጺሑ ከም ዘሎ ፕሬዚደንት ፑቲን ሓቢሮም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 24 ዜጋታት ምልካፎም ተረጋጊጹ ኣሎ። ንሳቶም ከኣ ሓሙሽተ ካብ መወሸቢ ማእከል፣ 19 ድማ ካብ መመርመሪ ማእከላት ኮይኖም ኣድራሽኦም ሰለስተ ካብ ጎዳይፍ፣ ክልተ ካብ ማእከል ከተማ፣ ክልተ ካብ ቀሓውታ፣ ከምኡውን ሓሓደ ካብ ኣልፎርማዮ፣ ጸጸራት፣ ኣርባዕተ ኣስመራ፣ ሰረጀቓ፣ ፓራዱባ፣ ፓራዲዞ፣ ዓዲ ኣቤቶ፣ ዕዳጋ ሓሙስ፣ ሰምበል፣ ዓላ፣ ኣውጋሮን ባረንቱን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቂቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7853 በጺሑ ኣሎ። 7616 ካብዚኣቶም ሓውዮም ዝተፋነዉ፣ 72 ብሞት ዝተፈልዩ፣ 165 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም። ሚኒስትሪ ጥዕና፣ 24 ታሕሳስ 2021። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ 16 ንኡሳን ዞባታት ንዝተመርጹ ሓደስቲ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ኣብ ስርሖም ዝሕግዞም ኣማእዛኒ መምርሒ ስራሕ ሂቡ። ኣብቲ ሎሚ 24 ታሕሳስ ኣብ ኣዳራሽ ዞባ ማእከል ዝተኻየደ ርክብ፣ ኣቶ ፍስሃየ ኣብ ኩሉ መዳያት ስርሖም ዝሕግዞም ኣማእዛኒ ሓሳባት ድሕሪ ምሃብ፣ ካብቶም ቅድሚኦም ዝነበሩ ተመክሮ ብምቕሳም፣ ዝመረጾም ህዝቢ ጽፉፍን ስሉጥን ኣገልግሎት ንኽረክብ፣ ኣብ ስርሖም ዕቱባትን ውፉያትን ክኾኑ ኣዘኻኺሮም። ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብወገኑ፣ ቅድሚ ምርጫ ምክያዱ ዝተኻየደ ጎስጓሳት ኣብ ዓወት ናይቲ ምርጫ ዓብዪ ኣስተዋጽኦ ከም ዝነበሮ ብምጥቃስ፣ ነቲ መስርሕ ዝምልከት ዝርዝራዊ ጸብጻብ ኣቕሪቦም። ኣብ ግዜ ምርጫታት ንዝቐረቡ ጥርዓናት ብዝምልከት ድማ ኣቶ ዘርኢት፣ ብምምሕዳር ዞባ ማእከል ከከም ኣድላይነቱ መልሲ ከም እተዋህበሉ ገሊጾም። ሓላፊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ብወገኑ፣ ኣብ ፊናንሳዊ ኣተሓሕዛን ክግበር ዘለዎ ጥንቃቐን መብርሂ ድሕሪ ምሃብ፣ ምስ ኣመሓደርቲ ንኡስ ዞባታት ተሓባቢሮም ብጽፈት ክዓዩ ተላብዩ። ኣብ መወዳእታ፣ ዝተዋህቦም ኩሉ መዳያዊ መምርሒ ስራሕ ድሕሪ ምምስጋን፣ ዝረአ ጉድለት ብኣጋ ምእራም ነድማዕነት ስራሕ ሓጋዚ ስለ ዝኾነ ክድፍኣሉ ጸዊዖም። ኣብዚ ምስ ዘሎ ቅጥዕታት ምክልኻል ለበዳ ኮሮና ቫይረስ ኣብ ነፍሲ ወከፍ ምምሕዳር ከባቢ ልዕሊ 300 ወከልቲ ዝተሳተፍሉ፣ ካብ 7 ክሳብ 30 ሕዳር 2021 ዝተኻየደ ምርጫ፣ ካብ ዝተመርጹ 83 ኣመሓደርቲ ከባቢ 31 ሚእታዊት፣ ካብ 83 ኣካያዲ ስራሕ 31 ሚእታዊት፣ ካብ 209 ኣነባበርቲ ዓዲ ድማ 45 ሚእታዊት ደቂ ኣንስትዮ ከም እተዓወታ ዝዝከር እዩ። ምምሕዳር ዞባ ዓንሰባ ዝያዳ ውጽኢታዊ ስራሕ ንምስልሳል ምዕዛዝ ውህደት ኣካላት ወሳኒ ምዃኑ ካብ 20 ክሳብ 22 ታሕሳስ ኣብ ዘካየዶ ዓመታዊ ገምጋም ገሊጹ። ኣመሓዳሪ ዞባ ኣምባሳደር ዓብደላ ሙሳ ኣብ ዘስምዖ መኽፈቲ ቃል፣ ዝጨበጥናዮም ዓወታት ከም መንጠሪ ባይታ ተጠቒምናን ሃጓፋትና መሊእናን ንዝመጽእ ዓመት ናይ ልምዓት መደባትና ብናህሪ ከነሰጉም ይግባእ ኢሉ። ኣብ ዝቐረበ ጸብጻብ ዝተዓመ መደባት ውሑስን ርትዓውን ኣገልግሎት መጓዓዝያ ንምርግጋጽ ብዝተወስደ ስጉምቲ፣ 66 ኪሎ ሜተር መስመር ከረን ሃበሮን 125 ኪሎ ሜተር መስመር ከረን ኣስማጥን ጽገና ተገይሩሉ ኣውቶቡሳት ሓራት ከም እተመደባሉ፣ 63 ኪሎ ሜተር መስመር ከረን ሓጋዝ ዓዲ ዑመር ድማ ተመሳሳሊ ኣገልግሎት ንኽረክብ ጽገና ይግበረሉ ከም ዘሎ ተገሊጹ። ኩነታት ዝናብን ዝንቡዕን ዘይምዕሩይን ብምንባሩ ኣብ ምህርቲ ሕርሻን መግቢ እንስሳን ኣሉታዊ ጽልዋ ከም ዝገበረ ዝጠቐሰ እቲ ጸብጻብ፣ ሃብቲ ገረብ ንምስሳን ልዕሊ 1 ሚልዮን ፈልስታት ከም እተተኽለ፣ መነባብሮ ህዝቢ ንምምሕያሽ ድማ ኣብ መፍረ ደርሁን ንህብን ከምኡውን መጠነ ንኡስ ስድራ ቤታዊ ሕርሻዊ ንጥፈታት ዘተኮረ መደባት ከም እተሰላሰለ ኣብሪሁ። ንመደባት ምዕቃብ ማይን ሓመድን ብዝምልከት ልዕሊ 56,000 ሄክታር ዛላታት ኣብ መሬት ሕርሻ ክስራሕ እንከሎ፣ ኣብ ማይ ኩዖታትን ቀላጥ ጎቦታትን ኣስታት 5,000 ኪሎ ሜተር ቅናታዊ ዛላታት ከም እተጸገነ፣ ኣብ ስንጭሮታትን ሩባታትን ድማ ኣስታት 260,000 ሜተር ኪብ ከትሪ ከም እተሰርሐን ከም እተጸገነን፣ ኣብ ሽዱሽተ ዓድታት መጠነ ንኡስ ዲጋታት ይስራሕ ከም ዘለዋ፣ ከምኡውን ሓያሎ ፕሮጀክትታት ማይ ከም እተዋደደ ተሓቢሩ። ኣኼበኛታት ኣብ መወዳእታ ጽገና ዘድልየን ትካላት ትምህርትን ጥዕናን ቆላሕታ ክግበረለን፣ ግብሪ መሬትን ጥሪትን ኣተሓሕዝኡ ክሕይል፣ ኣብ ሓለዋ ሃብቲ ገረብ ዕቱብነት ክህሉ፣ ምህርቲ ንምስሳን ምሩጽ ኣዝርእቲ ክዕደል፣ ህንጻውን ልምዓታውን መደባት ድማ ንተፈጥራዊ ብዙሕነት ብዘይሃሲ ኣገባብ ክትግበር ዝብሉን ካልኦትን ርእይቶታት ኣቕሪቦም። ሃማደኤ ዞባ ማእከል ምዕዛዝን ምሕያልን ውዳቤን ተሳታፍነትን መንእሰያት ደቂ ኣንስትዮ ኣብ 2022 ካብ ቀንዲ መደባቱ ሰሪዑ ክሰርሓሉ ምዃኑ ብ22ን 23ን ታሕሳስ ማለት ትማልን ብቕድሚ ትማልን ኣብ ዘካየዶ ርክብ ገሊጹ። ኣብቲ ጸብጻብ ንጥፈታት 2021 ዘቕረበሉ ገምጋም፣ ማሕበረ ቁጠባዊ ኩነታት ኣለይቲ ስድራ ደቂ ኣንስትዮ ንምብራኽ፣ ኣብ ንኡስ ዞባ በሪኽ ን30 ደቂ ኣንስትዮ ብመፍረ ደርሁ ኣሰልጢኑ መበገሲ ዝኾነን ጨቓዊት ከም ዝዓደለን፣ ኣብ ንኡስ ዞባ ጋላ ነፍሒ ድማ ን20 ደቂ ኣንስትዮ ብምርባሕ ንህቢ ኣሰልጢኑ ኣብ ንጥፈታተን ዝሕግዘን ቆፎ ከም ዝሃበን በሪሁ። ብዘይካዚ ን30 ደቂ ኣንስትዮ ንሰለስተ ኣዋርሕ ዝቕጽል ኣብ ሞያ ማእለማ ናይ ኣሰልጠንቲ ስልጠና ይወሃብ ከም ዘሎ ተሓቢሩ። ኣብ መዳይ ጥዕና ድማ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ክብ ንምባል ዝተኻየደ ጎስጓሳት ጽቡቕ ውጽኢት ከም እተረኽቦ፣ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ከኣ 320 ከረጺት ደም ከም እተለገሰ ተገሊጹ። ኣብ መዛዘሚ እቲ ገምጋም ኣደ መንበር ሃማደኤ ዞባ ማእከል ወይዘሮ ኣለም በላይ ኣብ ዘስምዓቶ ቃል፣ ኣፍራይነት ደቂ ኣንስትዮ ኣብ ቦታ ስራሕ ምብራኽ፣ ንምዕባለ ደቂ ኣንስትዮ ዝዕንቅጹ ድሑራት ልምድታት ምውጋድ፣ ዓቕምታት ንምሕያል ስልጠናታት ምውዳብ፣ ከምኡውን ውዳቤታት ምድልዳል ኣብ ዝመጽእ ዓመት ብዕቱብ ክስርሓሎም ተታሒዞም ዘለዉ መደባት ምዃኖም ኣብሪሃ። ኣብ ምምሕዳር ከባቢ እንጉሊት ንኡስ ዞባ ጎሊት ብዘመናዊ ህንጻ ዝተሰርሐት ናይ መባእታ ቤት ትምህርቲ ኣብ መስርሕን ምምሃርን ምስትምሃርን ምቹእነት ከም ዝፈጠረት ርእሰ መምህር እታ ቤት ትምህርቲ መምህር ሱሌማን መሓመድ ገሊጹ። እታ ቤት ትምህርቲ ካብ 2012 ዓመተ ምህረት ጀሚራ ኣብ ግዝያዊ ዳሳት ኣገልግሎት ክትህብ ምጽንሓ፣ እዚ ኸኣ ንመስርሕ፣ ይቕረታ፣ እዚ ኸኣ ንመስርሕ ምምሃርን ምስትምሃርን ብኣሉታ ይጸልዎ ከም ዝነበረ ዝሓበረ መምህር ሱሌማን፣ ብምትሕብባር ምምሕዳር ዞባ ጋሽ ባርካን ነበርቲ ንኡስ ዞባ ጎሊጅን ዝተሃንጻ ሓሙሽተ መምሃሪ ክፍልታት ነቲ ጸገም ከም ዘቃለሎ ኣብሪሁ። ምስ ምዝዛም እቲ ህንጻ ዛጊት 78 ደቂ ኣንስትዮ ዝርከብኦም 205 ተምሃሮ ይመሃሩ ከም ዘለዉን ቁጽሪ ተምሃሮ ክውስኽ ትጽቢት ከም ዝግበርን ጠቒሱ ኸኣ፣ ወለዲ ካብ መኣዲ ትምህርቲ ርሒቖም ንዘለዉ ብርክት ዝበሉ ቆልዑ ናብ ቤት ትምህርቲ ክልእኹ ጸዊዑ። ኣመሓዳሪ ምምሕዳር ከባቢ እንግሊት ኣቶ ዓብድራሕማን ሑሴን ብወገኑ፣ ቤት ትምህርቶም ካብ ዳስ ናብ ደረጅኡ ዝሓለወ ህንጻ ምስግጋራ ዓቢ ዕድል ዝርሑ ምዃኑ ብምግላጽ፣ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህራን ክውስኾም ተላብዩ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ፍጻሜታት ሒዝናልኩም ክንምለስ ኢና። ንምክትታልኩም ደጊምና ንዕድም። ኣብ መንጎ ሩስያን ኪዳን ሰሜን ኣትላንቲክ ማለት ኔቶን ዝተኸስተ ወተሃደራዊ ወጥሪ እናዓረገ ኣብ ዝመጸሉ ዘሎ እዋን፣ ፈረንሳ ሎሚ 24 ታሕሳስ ናብ ዩክሬን ዓርሞሽሽ መርከብ ውግእ ከም ዝለኣኸት ይቃላሕ ኣሎ። ዕላማ እቲ ተልእኾ ዛጊት ከም ዘይተነጸረ እንተኾነ ግን፣ ምስቲ ተፈጢሩ ዘሎ ወተሃደራዊ ኩነታት ዝተሓሓዝ ክኸውን ከም ዝኽእል ተንተንቲ ይእምቱ። ኔቶ ንዩክሬን ገዚፍ ኣጽዋር እናዕጠቐ ነቲ ተፈጢሩ ዘሎ ወተሃደራዊ ወጥሪ መሊሱ የጋድዶ ከም ዘሎ እያ ሩስያ ክትወቅስ ጸኒሓ። በዚ ኸኣ ሩስያ ነዚ ፈረንሳ ዝወሰደቶ ስጉምቲ ብዕቱብ ትከታተሎ ከም ዘላ ወተሃደራውያን ተንተንቲ ይጠቕሱ። ኣብ ምብራቕ ኣውሮጳ ህላዊኡ ንምውሓስ ዝጽዕር ዘሎ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ተኹታኺ ወተሃደራዊ ንጥፈታት ከካይድ ከም ዝጸንሐ እዩ ዝግለጽ። በቲ ንጥፈታት ዝተቖጥዐት ሩስያ ኣብ ኣውሮጳ ናይ ማእከላይ ርሕቀት ኒኩለራዊ ኣጽዋር ክትተክል ከም እትኽእል ኣቐዲማ ኣጠንቂቓ እያ። ሩስያ ነቲ ኩነታት ብሰላማዊ መገዲ ንምፍታሕ ናብ ኔቶ ዘቕረበቶ እማመ ዛጊት ምላሽ ከም ዘይረኸበትሉ እያ ትሕብር ዘላ። ሎሚ 24 ታሕሳስ ኣብ ናይጄርያ መስመር ነዳዲ ብዘጋጠመ ሓደጋ ባርዕ ንዋታዊ ክሳራ ወሪዱ። ጠንቂ ናይቲ ኣብ ከተማ ሌጎስ ዘጋጠመ ሓደጋ ዛጊት እኳ እንተዘይነጸረ፣ ምስ ዝምታ ነዳዲ ምትእስሳር ከይሃለዎ ከም ዘይተርፍ ግና ናይ ቀረባ ተዓዘብቲ ኣሚቶም ኣለዉ። ኣብ ናይጄርያ ምስ ዝምታ ተታሒዙ ኣብ መስመራት ነዳድን ቦጣትን ዘጋጥም ሓደጋታት ባርዕ ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ምዕራብ ኣፍሪቃዊት ሃገር ናይጄርያ ብጸጋታት ነዳዲ ሃብታም እኳ እንተኾነት፣ ብሰንኪ ብልሽውና ኣስታት 90 ሚእታዊት ካብ ህዝባ እታው ነዳዲ ከም ዝጽበዩ ዝግለጽ። ዲፕሎማስያውን ቁጠባውን ዝምድና ሩስያን ቻይናን ካብ ካልእ እዋን ኣብ ዝበረኸ ደረጅኡ በጺሑ ከም ዘሎ ፕሬዚደንት ቭላድሚር ፑቲን ትማሊ 23 ታሕሳስ ንማዕከናት ዜና ሃገሩ ኣብ ዝሃቦ መግለጺ ሓቢሩ። ክልቲኣተን ሃገራት ብፍላይ ኣብ ጽላታት ንግድ፣ ኒኩለሳዊ ጸዓት፣ ቴክኖሎጂን ጠፈራዊ ምርምርን ጽቡቕ ከም ዝሰጎማ ፕሬዚደንት ፑቲን ኣረዲኡ ኣሎ። ቻይና ኣብዚ እዋን እዚ ዝዓበየት ንግዳዊት መሻርኽቲ ሩስያ ምዃና ዝጠቐሰ ፕሬዚደንት ፑቲን፣ ዓመታዊ ንግዳዊ ምልውዋጥ ክልቲኣተን ሃገራት ልዕሊ 100 ቢልዮን ዶላር በጺሑ ከም ዘሎ ሓቢሩ። ነቲ ክልተኣዊ ዝምድና ንምድንፋዕ ዝካየድ ሓባራዊ ጻዕሪ ብዝለዓለ መልክዑ ከም ዝቕጽል ከኣ ኣፍሊጡ። እዚ ከምዚ ኢሉ እንከሎ፣ ኣሜሪካን መሻርኽታን ኣብ ውድድራት ኦሎምፒክ ቤጂንግ ዲፕሎማሰኛታተን ከም ዘይልእኻ ምሕባረን መቐጸልታ ናይቲ ገስጋስ ቻይና ንምቑጻይ ዘካይድኦ ውዲት ምዃኑ ፕሬዚደንት ቭላድሚር ፑቲን ወቒሱ ኣሎ። ፕሬዚደንት ፑቲን ኣብቲ ዝመጽእ ወርሒ ለካቲት ዝካየድ ኣህጉራዊ ስፖርታዊ ኣጋጣሚ ብኣካል ክሳተፍ ምዃኑ ኣቐዲሙ ምሕባሩ ዝዝከር እዩ። ኣሜሪካ፣ ብሪጣንያ፣ ካናዳን ኣውስትራልያን ኣብ ኦሎምፒክ ቤጂንግ ዲፕሎማሰኛታተን ከም ዘይልእካ ምግላጸን ኣይርሳዕን። በቲ ውሳነ ዝተቖጥዐት ቻይና ኣብ ልዕሊአን መልሰ ግብሪ ከም እትወስድ ኣብ እዋኑ ሓቢራ እያ። ናህሪ መልከፍቲ ኮሮና ቫይረስ ኣብ ኣህጉረ ኣውሮጳ ከቢድ ጥዕናዊ ሻቕሎት ፈጢሩ ከም ዘሎ ተገሊጹ። እዚ ዝተሓበረ ኣብ ሓያሎ ሃገራት ኣውሮጳ ኣብ ዝሓለፈ 24 ሰዓታት ኣቐዲሙ ተመዝጊቡ ዘይፈልጥ መልከፍቲ ናይቲ ለበዳ ከም እተኸስተ ኣብ ዝቃላሓሉ ዘሎ እዋን እዩ። ብመሰረት እቲ ሓበሬታ፣ ብሪጣንያ ኣብ ውሽጢ ሓደ መዓልቲ ጥራይ ልዕሊ 120,000 ሓድሽ መልከፍቲ ኮሮና ቫይረስ ተመዝጊቡ ኣሎ። እቲ ኣሃዝ፣ ኮሮና ቫይረስ ካብ ዝኽሰት ኣብ ሓደ መዓልቲ ኣብታ ሃገር ካብ ተመዝገበ መጠን መልከፍቲ እቲ ዝለዓለ ምዃኑ እዮም ጸብጻባት ዝጠቕሱ። ልዕሊ 50 ሚእታዊት ናይቲ ሓድሽ መልከፍቲ ብሰንኪ ሓድሽ ጅር ኦሚክሮን ዝሰዓበ ምዃኑ ጸብጻባት ጥዕና እታ ሃገር ሓቢሮም። ኣብታ ሃገር መጠን ሞት እውን ብናህሪ ይውስኽ ከም ዘሎ እቶም ጸብጻባት ብተወሳኺ ኣረዲኦም። በቲ ተርእዮ ዝተሻቐለ መንግስቲ ብሪጣንያ ድሕሪ በዓል ልደት ማሕበረ ቁጠባዊ እገዳታት ክውስን ከም ዝኽእል ግምታት ኣሎ። እዚ ከምዚ ኢሉ እንከሎ፣ ብኢጣልያ፣ ስጳኛ፣ ጀርመንን ፈረንሳን ዝርከበን ሓያሎ ሃገራት ኣውሮጳ እውን ኣቐዲሙ ብሓደ መዓልቲ ተመዝጊቡ ዘይፈልጥ መጠን ከም እተኸስተ ተገሊጹ። ነዚ ናህሪ ንምግታእ ሓያሎ ሃገራት ኣውሮጳን ኣሜሪካን ራብዓይ ደረጃ ክታበት ክህባ ይደናደና ምህላወን እዩ ዝቃላሕ ዘሎ። ኣብ ሰፊሕ ክፋል ሩስያ ተኸሲቱ ዘሎ ክቱር መጠን ቀዝሒ ዝዓብለሎ ሕማቕ ኩነታት ኣየር ኣብ ህዝቢ ማሕበረ ቁጠባዊ ጸገማት ከም ዝፈጠረ ተገሊጹ። ኣብ ገለ ክፋል ሩስያ መጠን ዛሕሊ ናብ ኣሉታ 50 ዲግሪ ሴንቲግሬድ ከም ዝወረደ ኸኣ፣ በዚ እውን መንግስቲ ናይ መጠንቀቕታ መልእኽቲ ከም ዘመሓላለፈ ተፈሊጡ። ብሰንኪ እቲ ተርእዮ ግዳም ሓደር፣ ኣረጋውያንን ቆልዑን ከይህሰዩ ስግኣት ኣሎ። እዚ ከምዚ ኢሉ እንከሎ፣ ኣብ ካናዳን ሜክሲኮን ተፈጢሩ ዘሎ ተመሳሳሊ ኩነታት እውን ኣብ መነባብሮ ህዝቢ ጸገማት ከም ዘስዓበ ተቓሊሑ። ኣብዚ ወቕቲ እዚ ኣብ ኣውሮጳን ኣሜሪካን ዝኽሰት ልዑል መጠን ቀዝሒ ሰብኣዊ ክሳራታት ከም ዘውርድ ጸብጻባት የረድኡ። ኣብተን ሃገራት ተኸሲቱ ዘሎ ናህሪ ዋጋ ነዳዲ ተወሳኺ ብድሆ ክፈጥር ከም ዝኽእል ናይ ቀረባ ተዓዘብቲ ይጠቕሱ። ጃፓን ብደረጃ ዓለም ናይ ፈለማ ዝኾነት ኣብ ጽርግያን መገዲ ባቡርን እትንቀሳቐስ ኣውቶቡስ ኣማዕቢላ። እታ ኣውቶቡስ ኣብ ጽርግያ በቲ ልሙድ ጎማ መኪና፣ ኣብ መገዲ ባቡር ድማ ብሓጺን ዝተሰርሐ መንኮርኮር እናቐያየረት ከም እትጓዓዝ ክኢላታት ኩባንያ መፍረ መካይን ጃፓን ሓቢሮም ኣለዉ። እዛ 21 ሰባት ከተሳፍር ዓቕሚ ዘለዋ ዝተገልጸት ኣውቶቡስ ኣብ ጽርግያ ኣብ ሰዓት 100 ኪሎ ሜተር፣ ኣብ ሓዲድ ድማ 60 ኪሎ ሜተር ክትጓዓዝ ከም እትኽእል እቶም ክኢላታት ገሊጾም። እዛ ካብ 2002 ኣብ ምምዕባል ዝጸንሐት ኣውቶቡስ ጽባሕ 25 ታሕሳስ ኣገልግሎት ከም እትጅምር ከኣ ተሓቢሩ ኣሎ። ክቡራትን ክቡራን ተኸታተልትና፣ ነዚ ሰዓት እዚ ዝተዳለወ ዜና ቅድሚ ምዝዛምና ኣርእስተ ዜና ክደግመልኩም። ሎሚ ዝተገብረ መርመራታት 24 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸውዓተ ድማ ተፋንዮም። ኣመሓዳሪ ዞባ ማእከል ንሓደስቲ ኣመሓደርቲ ከባብን ኣነባበርቲ ዓድን ኣማእዛኒ መምርሒ ስራሕ ሂቡ። ምምሕዳር ዞባ ዓንሰባ ንዝያዳ ውጽኢታዊ ስራሕ ውህደት ኩላቶም ኣካላት ክሕይል ጸዊዑ። ፈረንሳ ናብ ዩክሬን ዓርሞሸሽ መርከብ ውግእ ከም ዝለኣኸት ተገሊጹ። ኣብ ናይጄርያ ኣብ መስመር ነዳዲ ብዘጋጠመ ሓደጋ ባርዕ ንዋታዊ ክሳራ ወሪዱ። ዝምድና ሩስያን ቻይናን ኣብ ዝበረኸ ደረጅኡ በጺሑ ከም ዘሎ ፕሬዚደንት ፑቲን ሓቢሩ። ክቡራትን ክቡራንን ተኸታተልትና፣ ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና እናሓድገኩም ብወገንና ሩኽ ምሸት።